تاريخ بعل فاسيكا الزنطة بحدا قداس تيز جمر فاسيكا انتايو بعل بهلي وهايمانو تاول مدترا يكونا اب تاريخ اقات يموز نبرا حقا يفتاميو مبارا بزي فيديو زين بعل فاسيكا تصبو غيرنا هنقول سينا كلمي يقول نزا چانل حدش زقونكم سبسكرايب مقبار نزي معلتاو نزرقوحو سفلالي مدبات كتاتلونا يوترو سدرابيت بوفير تكونوا نعدمنا سبسكرايب مقباركم نزا فيديو بلايك مجماركم رقصانياتاتكم نغتر فاسيكان تنبيت مسواتي فردي محرت كيدان موت كمون ندحنا تزوكل عبه موتي فاسيكا بزعبا زحزن عربن حقوز زملو سنبتن ترايكونا نحنا نغندحن سفت سما تنبيت زقال الزانطاي كله بحق السصحفه كله بنبيات السزربه خمون كله استعاتو مبصعه تفصيمو فاسيكان ود سبستو خبونا يدحنا تسفاي اتمبصعه ابغنت هيدني تغليصو حاتياتن مجمريا غزينا بعالم ساتو اغزيابير بعل متيو نود سب حاتياتو خدم سل مخانو غليصو زفترت معرف سلسة فقد عصرت حمش خمزيبل أمون غانا مونغو زا سبيتن أمون غوزر أخانا مونغو زر أنك أتصل أتكل اللهم نسور إسخاخ تشفلقي سخاد ما شكون أختنا كسيخا ترقم فاسيكا ملو نمردا أما جمريان تخمزة قات أما مفلتي قبا كدم مسكال ممسو جنة نيريو كدم تنسى مهلا وحاتيات تفتره إغزابير ندك سبات هب جنة فتيروه عدا من هيوان النغال أملاخنا تمعززوخ نبريم تفتيروه نخحاتو ويدما نخموت واي تفترو أبقون إغزابير أبقنت كنبري زقبا أملاخ نسب حدا تزاز هيبو نبره إذا غاب زفترت معرف كلتا كاف غدا 10 شخص 10 شوعات تتقليصون رغبا إغزابير أملاخ دما نسب كاب كله أمقنت كم زدل خبلع كاب تاتصبقون كفون تفلت أمقنا كوات بلعلا معلتس موت كتموتي خمو كواي تبلع أيس أنا حنقن تمن نعدا من هيوان ناس حتم بز مغنيات ما حاتياتنا بعلماتوا حاتيات مسقبروا حفروا فروحوا تحبؤون كاب جنة وصوا أبزا فترات معرف سلستخاف فقد شخص بشوعات تتصحيف زلونا الزقلسي أب جنة إيدن تهم زقات أمنت زي تردينا نفاسيكا ملو كنردوين خلينا فاسيكا نتاب جنة إيدن السفت سما حاتيات زدم سسمة بصعي أب إيدن دك سبات حاتيمه أبا الفاسيكا خا حاتياتنا تدم سسن موت تسعرن أزيا قداس نقرون الله أدم من هوانن حاتيات مسقبرو نرأسهم كشفونو فتنو سعرهم جن وخلاين بره أبزا فترة معرف سلسة فقد إسران حدن إغزابير بقربة إنسام على الدبل وخمس شفنهم تقليس يركب إذا مالد ما نصهم نخشفونهم إنتان حدا إنسام يتو مالتي نحاتيات نياتات نمشفان نصوح إنساسات أطله إذا غا أبكن ده حاتيات نياتات نصوحات كم نصوعو زرير أدم من هوان مسحاتو أملاخ مبصعات والله لازغايو يسوس نحاتياتنا قبل نمد وريدو سلنا استساغيه كابتا دك سبات زحات كلا معلتي أملاخ بخمي كم زرحنهم من قد عدالوه زد ما نخبدت حاتياتن منت أملاخ زريو فاسيكا بزيادة بنصور نمردا أبقبس انت خمزة قاتما ومكن ردا يقبع مخنياتو مسكال مس فاسيكا بغربا ستحازيو حزب إسرائيل أبقبسي أب تحت فرعون باروتيم نيرو بزوح تساغيو كومون نبسوم حراخو تيكالون أملاخ نموسيخن ناقفهم لاخو قد ما حرام وصوم قنا فردي أبلع لقبت متى اتناي مودعتا موسعتي موت بخري نيرو أبزي قزيزي أملاخ زيا قداسي ممرحبه أبزي ساعت معرف 10 تخلته نفس وكف سدرابيت غنشل كوسداته نقران تغنشل فتصوم كخون نبرو مالت زغونا قدلت زي بلو طعين ملوين كخون نيرو شعونا زغنشل قتيلوم دومو أبقونن لعلن معصوم كقبرو تنقرو بمقصال أملاخ حدا مبصعهبه نزدم مصراعي أبلع بيت كحلف مهانو نتدم مصراعي بلع بيت كحلف مهانو بتماوش تابيت زلو سبات كدحنو مهانو متزربه نزي بنصور مردا قداسيو إغزابير نتسناي تكباراتهم كتمتو يايبلن بحرياتهم ويدحربايتهم كتمتو يايبلن نتدم كتمتو يزبله ازين بعل فاسيكان مردا ازيا قداسيو دحنت كم مسوات جنشل زمتسيو أب حدش كده نزي بنصور تقليصلو أب قداماي قرنطوس معرف حموشه فقد شوعته كريستوس جنشل فاسيكانا مخاني يقلص أب قبسي اتباف دقز نبره دم نبخري يدحين وي أب مسكالك آدم كريستوس نتوم زامن يدحنو أب قبسي خلوت بهيوت كنبرو حدا جنشل موته أب مسكال يسوس حتى نايزل عالم هيوت من تخرق موته يوحنس متمغ نزي بزقبا تردو أب يوحنس معرف حدا فقد 29 ني يسوس حتى عالم زرعي جنشل أملاخ قبل قليس والله
እዚ ጎይታናን መድሓኒናን ኢየሱስ ክርስቶስ መምህር ወይ ነቢይ ጥራይ ከም ዘይነበረ ይዝሕብር። ንሱ እቲ ኣምላኽ ዝሓረዮ መስዋእቲ ነይሩ። እምበር ፋሲካ ምስ መስዋእቲ ብቐጥታ ዝተሓሓዝ እዩ። ፋሲካ ካብ ባርነት ሓራ ዘውፅእ ጥራይ ኣይነበረን፣ ብዛዕባ ብደም ምድሓን መልእኽቲ ዝሓቖፈ እዩ። እቲ ዝዓመቐ ጸገም ደቂ ሰብ ስጋዊ ባርነት ዘይኮነስ ባርነት ሓጢኣት እዩ። ኣብ ሮሜ ምዕራፍ 6:17 ሰባት ባሮት ሓጢኣት ከም ዝነበሩ እዩ ዝገልጽ። ኣብ ፋሲካ ብመድሓኒና ኢየሱስ ክርስቶስ ድሓና ዝተኸፍለ መስዋእቲ ዓብዪ ነይሩ። ዝተረኽበ ናጽነት ከዓ ከምኡ ዓብዪ ነይሩ። በዚ ምኽንያት እዚ ኸዓ ኢየሱስ ኣብ ግዜ ፋሲካ ዝሞተ። ሕጂ ብዛዕባ ኢየሩሳሌም ንዛረብ። ኢየሱስ ናብኡ ብኣጋጣሚ ኣይከደን። ሙሉእ ፍልጠትን ዕላማን ሒዙ ይኸይዱ። እንታይ ከም ዝኸውን ይፈልጥ ነይሩ እዩ። ጥልመት ስቓይን ሞትን ከም ዝህሉ ይፈልጥ ነይሩ እዩ። ሉቃስ ምዕራፍ 9:51 ኮነ ድማ መዓልታት ዕርጎቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ ይብል። ናብታ ከተማ ምስ ኣተወ ትንቢት ፈጸመ። ማቴዎስ ምዕራፍ 21 ኣብ ዘካርያስ ከም ዝተጻሕፈ ኣብ ኣድጊ ተወጢሑ ከም ንጉስ ከም ዝመጸን ይገልጽ። ህዝቢ ድማ ብሓጎስ ተቐበሎ፣ ሆሳና ኢሎም ጨደሩ። እዚ ምስጋና እዩ ነይሩ። ግና ሕጂ ድሕነና ማለት እውን እዩ። ከም ንጉስ ተቐቢሎሞ፣ ብዙሓት ግን እንታይ ዓይነት ንጉስ ምዃኑ ኣይተረድኦምን። ጎይታናን መድሓኒናን ኢየሱስ ክርስቶስ ንመግዛእቲ ሮሜ ንምዕላይ ዘይኮነስ ንሓጢኣት ንምድምሳስ እዩ ዝመጸ። ነቲ ዝዓመቐ ጸላኢ ክስዕሮ ይመጽ እዩ። በዚ ምኽንያት ድማ እቶም ብጽቡቕ ዝተቐበልዎ ሰባት ድሒሮም ክነጽግዎ እዮም። ነቲ ምስ ትጽቢቶም ዝሰማዕ መድሕን ዝቕበሉ ንክርስቶስ ግና ይነጽግዎ። ኢየሱስ ናብታ ከተማ ምስ ቀረበ ብኣብኸ ካልኦት ክርእይዎ ዘይከኣሉ ነገራት ረኣየ። መንፈሳዊ ዕውርነትን ዝመጽእ ፍርድን ረኣየ። እዚ ሎሚ እውን ሓቂ እዩ። ብዙሓት ሰባት ንበዓል ፋሲካ ብስምዒት የብዕልዎ፣ እቲ ሓቀኛ መንፈሳዊ ትርጉም ግን ኣይርድኦምኒ። ኢየሱስ ናብ ኢየሩሳሌም ምስ ኣተወ ናብ ቤት መቕደስ እዩ ዝኸደ። ኣብኡ ድማ ሕማቕ ነገር ረኣየ። ሰባት ኣብ ውሽጢ ቤት መቕደስ ይዕድጉን ይሸጡን ነበሩ። ኣብ ማቴዎስ ምዕራፍ 21 ተጻሒፉ ከም ዘሎ ነቶም ሸየጥቲ ኣባሪሩ እዚ ቤት እግዚኣብሔር ቤት ጸሎት ክኸውን እናተገቦ ንሳቶም ግና ናይ ሓጢኣት ቦታ ከም ዝገበርዎ ነገሮም። እዚ ዓብ ኣብነት እዩ ነይሩ። እቲ ሃይማኖታዊ ስርዓት ተበላሽዩ ከም ዝነበረ ይዘርኢ ነይሩ። ስስዐ ኣምሰልነትን ባዶ ሃይማኖትን ነበረ። እዚ ሓደ ካብቲ መራሕቲ ሃይማኖት ንኢየሱስ ከም ስጋት ዝረኣይሉ ምኽንያት እዩ። ምስኦም ዘይተሰማምዐ ጥራይ ኣይኮነን፣ እቲ ናይ ሓሶት ባህርያቶም እውን ኣቃሊዕዎ እዩ። ኣብ መንጎ ደጋዊ መልክዕን ሓቀኛ እምነትን ዘሎ ፍልልይ ኣርእይዎም እዩ። ኣብ ማቴዎስ ምዕራፍ 23 ምስሉ ያትልዎም እዩ። ኢየሱስ ክርስቶስ ሓቂ ስለ ዝገለጸ እዩ ተቐቲሉ። ንጹህ ግልጽ ዝዛረብ ከምኡውን ባህሪኡ ዘይልውጥ እዩ ነይሩ። ኣብ ዮሃንስ ምዕራፍ 3:19 እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰባት ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው ይብል። እዚ ድማ ስለምንታይ ከም ዝነጸግዎ ዘረዲ እዩ። መዓልታት እናቐጸለ ምስ ከደ እቲ ንጻሩ ዝነበረ ተቃውሞ እናሓየለ ኸደ። እቶም መራሕቲ ኣብ መጻወድያ ከእትውዎ ፈቲኖም፣ ኣብ ቅድሚ ህዝቢ ድማ ስሙ ኸጸልምዎ ፈቲኖም። እንተኾነ ግን ፈሺሎም። ኣብ መወዳእታ ድማ ንኢየሱስ ክቐትልዎ ወሰኑ። ካብታ መዓልቲ እቲኣ ጀሚሮም እቶም መራሕቲ ንኢየሱስ ክቐትልዎ ንጹር ውሳነ ወሲዶም። ዮሃንስ ምዕራፍ 11:54 እንተኾነ ግና እዚ ካብ መደብ እግዚኣብሔር ዝወፀ ይነበረ። ጸኒሑ ጴጥሮስ ነዚ ኣብ ግብሪ ሐዋርያት ምዕራፍ 2:23 ብንጹር ገሊጹ እዩ። ኢየሱስ ዋላ እኳ ብሓጢኣተኛታት ሰባት እንተተሰቕለ ብመሰረት መደብን ኣፍልጦን ኣምላኽ ኣሕሊፉ ከም ዝተዋህበ ይገሊጹ። እዚ ማለት ክልተ ነገራት ሓቂ ነይሮም ማለት እዩ። ክፋት ደቂ ሰባት ናይ ብሓቂ ነይሩ፣ ጥልመት ናይ ብሓቂ ነይሩ፣ ጽልኢ ናይ ብሓቂ ነይሩ። ልዕሊ ዝኹሉ ግና ዕላማ ኣምላኽ ብመሰረት ትንቢት እዩ ዝፍጸም ነይሩ። መስቀል እቲ ዝኸፍአ ተግባር ሓጢኣት ደቂ ሰባትን እቲ ዝዓበየ ተግባር መደብ ኣምላኽን እዩ ነይሩ። ግዜ ፋሲካ እናቐረበ ምስ ከደ ኢየሱስ ምስ ደቀ መዛሙርቱ ናይ መወዳእታ ድራር ተኣከበ። እዚ ህሞት እዚ ኣብ ታሪኽ ሓደ ካብቶም ኣገደስቲ ፍጻሜታት ኮነ። ምክንያቱ ኣብዚ ድራር እዚ ኢየሱስ ትርጉም ናይ ሞቱ ገሊጹ እዩ። ኣብ ሉቃስ 22:14-15 ኢየሱስ ምስቶም 12 ደቀ መዛሙርቱ ኮፍ ብምባል ቅድሚ መከርኡ ነቲ ናይ ፋሲካ ድራር ምስኣታቶም ክምገብ ከም ዝደሊ ነገሮም። እንጌራ ልዒሉ ድማ ኣመስጊኑ ቆሪሱ እዚ ምእንታኹም ዝወሃብ ዘሎ ስጋ እዩ፣ እዚ ንመዘከርታ ይግበርዎ ኢሉ ሃቦ። ሉቃስ 22:19 ከምኡ እንድሕሪ ድራር ነታ ጽዋ ኣልዒሉ እዛ ጽዋ እዚኣ እቲ ምእንታኹም ብዝፈስስ ዘሎ ደመይ ዝተገብረ ሓድሽ ኪዳን እያ በለ። ሉቃስ 22:20 እዚ ባህላ እዚ ኣዝዩ ኣገዳሲ እዩ። ኣብ ብሉይ ኪዳን ኣብ መንጎ እግዚኣብሔርን ሰባትን ዝግበር ስምዓት ብደም ይረጋገጽ ነበረ። ሕጂ ኢየሱስ ከምቲ ነቢያት ዝተማባጽዕዎ ደሙ ሓድሽ ኪዳን ከም ዝፈጠረ ይዛረብ ነይሩ። ኤርምያስ 31:31 እዚ ሓድሽ ኪዳን እዚ ኣብ መስዋዕቲ ናይ እንስሳታት ወይ ኣብ ስርዓታት ቤተ መቕደስ ዝተመሰረተ ኣይምኾነን፣ ብደም ወዲ ኣምላኽ እዩ ምስረት።
بدحرزي يسوسنا ناغار دقه مزامرتو حصبه يوحنس 13 خفقد 14 حساب 15 استكبار زي تحتنا ناغلغلوتن زري نيرو نسو غويتهم دنيني يغلغلهم كاب نبره نسوم كان حد حدوم كم خغبرو خم زلوهم تمارو ابتامس مزامرت نموداتا غزي درارس اكبلا يسوس حدا خباتهم كم زطالمو تزاريبو نيرو ماتيوس 26 ود 21 مزامرتو خمز مسبلهم نن حد حدوم تتماميتهم من غيهم نيم يهودا مس يسوس ينيرو تمرتو سميعون تامراتو ريني لبو غنانا بحق وفيتي نبرت اما ماتيوس 26 ود 15 يهوداني يسوس ب30 قرش خشطو 5 سمامع تغليصلو እዚ ድማ ዝሕዝን ሓቂ ዘርኢ ይሁዳ ብህይወትና ዓብ ትምህርቲ ሓደ ሰብ ዘይቁንዕ ልቢ ናብ ኣምላኽ ክመላለስ ይኽእል እዩ ብሓፈሻ ታሪክ ፋሲካ ንልቢ ደቂ ሰባት ብዝግባእ ክንምርምር ከም ዘድልየና እዩ ዝምህረና ሰባት ንሓቂ ክነፅጉ ከለዉ እንታይ ዓቕሚ ከም ዘለዎም ዘርኢ እዩ ድሕሪ መግቢ ኢየሱስ ናብ ጌቴሴማኒ ትበሃል ቦታ ኸደ ኣብታ ቦታ እቲኣ ኢየሱስ ሙሉእ ክብደት ናይቲ ዝመፅእ ክስምዖ ጀመረ ኣብ ማቴዎስ 26 ካብ 36 ክሳብ 38 ተጻሒፉ ከም ዘሎ ኢየሱስ ናብ ጌቴሴማኒ ኣብ ትበሃል ቦታ ኸደ እንደቂ መዛሙርቱ ድማ ናብቲ ኸይደ ክሳብ ዝፅልስ ኣብ ዝተቐመጡ በሎም ንጴጥሮስን ንኽልቲኦም ደቂ ዘብዴዎስን ተማልአ ትጉህን ክትክዝን ከዓ ጀመረ ሽዑ ነብሰይ ክሳብ ሞት ኣዝያ ጒሃላ ኣብ ዝኾኑ ምሳይ እውን ንቑሑ በሎም ብተወሳኺ ኣብ ማቴዎስ 26 ፍቕዲ 39 ከምዚ ዝብል ጽሑፍ ንረክብ ቁሩብ ርሕቕ ኢሉ ብገጹ ተደፊኡ ከምዚ ኢሉ ጸለየ ኣቦይ ዝከኣል እንተኾይኑ እዛ ጽዋ እዚኣ ኸባይ ትሕለፍ ግና ኸ ንስኻ ከም ትደልዮ እምበር أنا خمس دليل أيهون إذا حدا خبطة مسحف قدس ركب أقدس موتاتي ملو تعزز نتي يسوع كريستوس زرينيرو أبغنت إيروم آدم نفقدو مراس حتياتن موت نامسي أبغنت ጌቴሴማኒ يسوع نفقد إغزابير مقدام هو تامسه أبرام معرف حمشت فقد 19 خمس قلتو بنا حدا سب زي تما أزازنت بزحات حتى أنكونو بنا حدا سب تأزازنت قدنا بزحات صدقيو شوت مكرا زيادة عبي لوقاس 22 فقد 44 ኢየሱስ ኣብ ዓሚቕ ስቃይ ከም ዝነበረን ራሱ ድማ ከም ነጠብጣብ ደም ናብ መሬት ይወድቕ ከም ዝነበረን ይገልጽ ካብ ምቕጻል ማቴዎስ 26 ፍቅዲ 4 ናብ ደቀ መዛሙርቱ ምስ ተመልሰ ደቂሶም ረኸቦም ንጴጥሮስ ድማ ተዛረቦ ክሳዕ ክንዲ ዝደወ ሓንቲ ሰዓት ምሳይ ክትነቑሑ ሳይትኽእሉን ኢኹም ናብ ፈተና ከይተኣትዉስ ንቑሑን ጸልዩን መንፈስ ተዳልዩሎ ስጋ ግና ድኹም እዩ ከም ዝበሎም ይገልጽ እዚ ደቂ ሰባት ድኹማት ምዃንና እዩ ዘርኢ ኢየሱስ ኣብ ዓሚቕ ጸሎትን መንፈሳዊ ስቃይን ኣብ ዝነበረሉ እዋን እቶም ደቀ መዛሙርቱ ንቑሓት ክኾኑ ኣይከኣሉን ይሁዳ ምስ ወተሃደራት መፀ ኢየሱስ ድማ ብምስዓማት ሓዞ ብድሕሪ እዚ ኢየሱስ ተኣስረ ተኸሲሱ ኣላጊፆሙሉ ከምኡውን ተቐጥቂጡ ኣብ ማቴዎስ 28 ካብ ፍቕዲ 59 ክሳብ 60 እቶም መራሕቲ ኣንጻር ኢየሱስ ናይ ሓሶት መሰኻኽር ክረኽቡ ፈቲኖም እንተኾነ ግና ዝኾነ ሓቀኛ መርትዖ ክረኽቡ ይከኣሉን ኣብ መወዳእታ እቲ ሊቀ ካህናት ኢየሱስ ወዲ ኣምላኽ እንተኾይኑ ሓተቶ ኢየሱስ ከዓ ከምታ ማቴዎስ 26 ፍቅዲ 64 ንረኽቦ መለሰሉ ንስኻ እኳ በልካ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከለኹ ትርእይኹም ብለኩም ኣለኹ ሾት ሊቀ ካህናት ክዳውንቱ ቀደደ ደጊምከ እንታይ ምስክር የድልየና እንታይ መስለኩም ተጻረፈ እነሆ ጸርፉ ሰማዓኹም ደጊምከ እንታይ ምስክር የድልየና እንታይ መስለኩም በለ ንሳቶም ድማ ሞት ይግብኦ ምባል መለሱሉ ብድሕሪ እዚኣ ብገጹ ጥፈሉሉ ገሊኦም ድማ ጸፍዕዎ ማቴዎስ 26 ካብ ፍቅዲ 65 ክሳብ 67 بخمس من قدي اتملاقت زخبروا أملاخ بسبات تدفره عالم زفترة داو تاسرة فراد كلهم سبات أبكر مسبعة عنديانو دوبله بدحرزي يسوسنا بيلاطوس توسده بيلاطوس مرميرو أبزبزي يغير خبكون بله لوكاس 26 فقد 4 أمو داتا يسوس نرسه كوان تنبره تفرده بيلاطوس كفتحن العلي نتهزبي فريحوه وتوم هزبي سؤال له بمبال شدرو لوكاس 26 فقد 21 እዚ ኣዝዩ ዘገርም እዩ እቶም ኣቐዲሞም ዝተቐበልዎ ሰባት ሕጂ ንኽስቀል ሓተቱ እዚ ከዓ ሰባት ተቐያየርቲ ምዃንና ዘርኢ እዩ ዕላማ ናይ ኣምላኽ ግን ፈፂሙ ኣይቀየርን እዩ ቀፂሎም ኣብ እሾኽ ኣኽሊል ተጊጎም ኣብ ርእሱ ደፍኡሉ ኣብ የማናይ ኢዱ ዘንጋት ሒዞም ከዓ ኣብ ቅድሚኡ እናተደፍኡ ኦ ንጉስ ኣይሁድ ከመይ ኢኻ ብምባል ኣላገፅሉ ማቴዎስ 27 ፍቅዲ 29 እሾኽ ብውሽጢ ሓጢኣት ናብ ዓለም መፅሕ ሕጂ ኢየሱስ ኣብ ርእሱ ለበሶ እዚ ድማ ሓጢኣትናትና ተሰኪሙ ከም ዝነበረ ዘርኢ እዩ ብድሕሪኡ ናብታ ቀራንዮ ትበሃል ቦታ ወሰድዎ ኣብኡ ድማ ሰቐልዎ ሉቃስ 23 ፍቅዲ 33 ስቕለት መሪርን ዘሕፍርን ሞት እዩ ነይሩ ንሓደ ሰብ ኣብ ቅድሚ ህዝቢ ንምውራድ ዝጥቀምሉ ተግባር እዩ ነይሩ ኣብ ኢሳያስ ምዕራፍ 53 ፍቅዲ 5 ተገሊጹ ከም ዘሎ
ኢየሱስ ንሓጢኣትና ክድምስስ ምእንታን ተሳቂዩ ናብ መስቀል ተሰቂሉኒ ፋሲካ ናትና ምድሓን ተባሂሉ ዝተሰርዐ ፍጻመ እዩ ኣምላኽ ብጣዕሚ ስለ ዘፍቅረና ነቲ እንከወዱ ብምብጃው ንዓና ከድሕነና ወሰነ ስቕለት ኢየሱስ ኣብ መስቀል ስለ ዝተፈጸመ ከዓ መስቀል መሰረት እምነ ክርስትና ኾነት ኢየሱስ ኣብ መስቀል ምስ ተሰቕለ ኣብ ሉቃስ 23 ፍቕዲ 34 ተጻሒፉ ንረኽቦ ኣቦይ እንታይ ገብሮም ዘለዉ እኳ ይፈልጡን እዮም እሞ የቕረበለሎም ብምባል ኣብ ልዕልቶም ሰቐልቱ ምሕረት ክወርድ ይጽሊ ነበረ ነቲ ብኢየሱስ ዝድንግጽ ዝነበረ ኣብ ጎኑ ዝነበረ የበነኛ ድማ ሎም ምሳይ ኣብ ገነት ክትህሉ ኢኻ በሎ ሉቃስ 23 ፍቕዲ 43 እዚ ከዓ ዋላ ኣብታ ናይ መወዳእታ ሰዓት ክድሕን ከም ትኽእል ዘረዲ እዩ ድሕዚ ኢየሱስ ኩሉ ከም ዝተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማኹ በለ ኣብኡ መጺፅ ዝመልአ ኣቕሓ ነበረ ሽዑ መጺፅ ዝመልአ ሰፍነግ ኣብ ዘንጊ ስምዒዛ ገይሮም ናብ ኣፉ ኣቕረብሉ ኢየሱስ ከዓ ነቲ መጺፅ ዝመልአ ምስ ጣዕመ ተፈጸመ በለ ርእሱ ኣድነነ ነፍሱ ወፀት ዮሐንስ ምዕራፍ 19 ካብ 28 ክሳብ 30 ኣብዛ ሞት እዚኣ ምድሪ አንቀጥቀጠት እታ ኣብ ቤት መቕደስ ዝነበረ መጋረጃ ተቐደ ዕብራውያን ምዕራፍ 10 ካብ ፍቕዲ 19 ክሳብ 20 እዚ ከዓ ሕጂት ናብ ኣምላኽ ዝወስድ መንገዲ ተኸፊቱ ከም ዝኾነ እዩ ዘርኢ ነይሩ ድሕሪ ሞቱ ዮሴፍ በዓል ኣርማትያስ ዝስሙ ሰብኣይ ሬሳ ኢየሱስ ክወሃቦ ሓተተ ብፅሩይ ጨርቂ ጠቕሊሉ ኣብ ሓድሽ መቓብር ኣቐመጦ ማቴዎስ 27 ካብ ፍቕዲ 59 ክሳብ 60 ቀፂሉ መቓብር ኢየሱስ ብእምኒ ተዓጽወ ደቀ መዛሙርቱ ሓዚኖም ነበሩ ተስፋ ዘብቃዕ እዩ ዝመስል እዚ ክፋል ናይቲ ዛንታ ኣዝዩ ኣገዳሲ እዩ ኣብ ህይወት ከም ዝሞት ኣሎ ተስፋ ትስእነሉን ተሓዝነሉን እዋን ኣሎ ንኹሉ ግና ነናቱ እዋናት ኣሎ መብዛሕትኡ ግዜ ኸ ድሕሪ ከም ዝኣመሰለ ህሞት ናይ ተስፋን ሓጎስን ግዜ እዩ ዝቕልቀል እቶም ደቂ መዛሙርቱ ኢየሱስ ከም ብሓድሽ ክትስእ ምዃኑ ሰሚዖም እኳ እንተነበሩ ኣብታ ህሞት እቲኣ ግን ሓዘኖም ንዝኽሮም ዓብሊልዎ ነበረ ሊቃውንቲ ካህናትን ፈሪሳውያንን መቓብር ኢየሱስ ብዓበ እምኒ ከም ዝሕተም ንሰለስተ መዓልቲ ብሓለውቲ ከም ዝሕለው ገበሩ ብድሕሪኡ ሰንበት ኮነ ኣብ ማቴዎስ 28 ፍቕዲ 1 ክሳብ 2 ተገሊጹ ከም ዘሎ ድሕሪ ሰንበት ወጋሕታ ተቐዳመይቲ ሰሙን ማርያም በዓልቲ መግደላን እታ ካልአይቲ ማርያምን መቓብር ክርያ መጻ ሽዑ ዓብ ምንቅጥቃጥ ምድሪ ኾነ መልአኽ እግዚኣብሔር ድማ ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ኢየሱስ ካብቲ መቓብር ምእንቲ ክወፅእ እቲ እምኒ ኣይተኣልየን ሰባት ንውሽጢ ኣትዮም ትንሳእ ክርስቶስ ምእንታን ክምስክሩ ይተኣልዩ እቲ መልአኽ ድማ ኣይትፍራ ንኢየሱስ ትደልያ ከም ዘለኽን ይፈልጥ እየ ኣብዚ የለን ከምቲ ዝበሎ ተሲ እዩ ድማ በለ ማቴዎስ 28 ካብ ፍቕዲ 5 ክሳብ 6 ኢየሱስ ከምቲ ዝበሎ ኣብ ሳልሳይ መዓልቲ ተስእ ንሞት ስዒሩ ተስእ ትንሳኤ ግን ኣዝዩ ኣገዳሲ ዝኾነ ስለምንታይ እዩ ኢየሱስ ሞይቱ ጥራይ እንተዝኸውን ነይሩ ሰባት ንመስዋዕቱ ከኽብርዎ ጥራይ ምኽኣሉ ነይሮም ከም ሓድሽ ስለዝተስአ ግና መስዋዕቱ ተቐባልነት ከም ዝረኸበ ክንፈልጥ ክኢልና ስለዝተስአ ሞት ከም ዝተሰዓረ ክንፈልጥ ክኢልና ስለዝተስአ ክርስቶስ ብሓቂ ወዲ ኣምላኽ ምዃኑ ክንፈልጥ ክኢልና ሮሜ 1 ፍቕዲ 4 ኣብ ቆሮንጦስ ምዕራፍ 15 ካብ ፍቕዲ 20 ክሳብ 22 ክርስቶስ ተቐዳማይ ካብ ሙታን ዝተስአ ከም ዝኾነ ስለዚ ድማ ካልኦት እውን ብድሕሪኡ ከም ዝተስኡ ተገሊጹ ኣሎ ከምቲ ሞት ብሓደ ሰብ ማለት ኣዳም ዝመፀ ድሕነትና እውን ብክርስቶስ ተረጋገፀ ንክርስቶስ እቲ መቓብር ክሕዞ ኣይከኣለን ሓጢኣት ክስዕሮ ኣይከኣለን ሰይጣን ክዓውቶ ኣይከኣለን ድሕሪ ትንሳኤ ዝፍጸም ፍጻሜታት ዓሚቕ ትርጉም ዘለዎ እዩ ማርያም መግደላዊት ብጓሂ ናብቲ መቓብር መፀት ኣብ ደገ ደው ኢላ ድማ ብኸይር ሽዑ ኢየሱስ ማርያም ኢሉ ፀዋዓ ዮሐንስ 20 ካብ ፍቕዲ 11 ክሳብ 16 ስማ ምስ ሰምዐት ድማ ናብኡ ጠመተት ክርስቶስ ምዃኑ ኣለለየቶ እዚ ዓብ ትምህርቲ ዝሓቆፈ እዩ ኢየሱስ ምስ ተስአ ፈለማ ኣብ መንጎ ሓያላን መራሕቲ ወይ ገዛእቲ ኣይተገልጸን ቅድም ነቶም ትሑታትን እሙናትን እዩ ዝተራእዮም ሽዑ ኢየሱስ ኣብ ቅድሚ ደቂ መዛሙርቱ ተገልጸ ቶማስ ግን ናብኡ ይነበረን እቶም ካልኦት ምስ ነገርዎ እውን ኣይኣመነን ኣብ ዮሐንስ ምዕራፍ 20 ፍቕዲ 25 ቶማስ ነቲ ቁስሊ ከይረኣየ ከም ዘይኣምን ገሊጹ ነይሩ ጠኒሑ ኢየሱስ እንደገና ተገልጸ ቶማስ ድማ ኣብኡ ነበረ ኢየሱስ ከዓ ንምልክት ናይ ኣእዳው ኣርኣዮ ሽዑ ቶማስ ጎይታይን ኣምላኸይን ኢሉ መለሰ ዮሐንስ ምዕራፍ 20 ፍቕዲ 28 ክርስቶስ ምስ ተስአ ቁስሉ ወይ ምልክቱ ኣይተደምሰሰን እቲ ናይ ክርስቶስ መግረፍትን ስቕለትን ሓቀኛን ሙሉእን ምንባሩ ዘርኢ እዩ ብድሕሪዚ ኢየሱስ ኣብ መንገዲ ኤማሁስ ምስ ክልተ ደቀ መዛሙርቱ ተራኸበ እንታይ ከም ዘጋጠመ ኣይተረድኦምን ነይሩ ኢየሱስ ንቅዱሳት መጻሕፍቲ ይገለጸሎም ሉቃስ 24 ፍቕዲ 27 ቅድሚ ሕጂ ዝተጻሕፈ ኩሉ ናብኡ ከም ዘመልክት ኣርኣዮም ትምህርቲ ሙሴ ናብኡ እዩ ዘመልክት ነይሩ መልእኽትታት ነቢያት ናብኡ እዩ ዘመልክት ነይሩ እቲ መስዋዕቲ ናብኡ እዩ ኣመልኪቱ
ፋሲካ ናብኡ ኣመልከተ፣ እቲ ገንሸል ናብኡ ኣመልከተ፣ ቤት መቕደስ ናብኡ ኣመልከተት። ኩሉ ነገር ናብ ክርስቶስ ይመርሕ ነበረ። ብመንገዲ ፋሲካ ወዲ ሰብ እንታይ ረኸበ? ቀዳማይ ፋሲካ ንሓጢኣትና ኣልየልና። ኣብ ቀዳማይ ጴጥሮስ ካብ ፍቕዲ 2 ክሳብ 24 ኢየሱስ ንሓጢኣትና ኣብ መስቀል ከም ዝደምሰሰ ተገሊጹ ኣሎ። ካልኣይ ፋሲካ ምስ ኣምላኽ ዓረቐና። ኣብ ሮሜ 5 ፍቕዲ 10 ጸላእቲ እግዚኣብሔር ዝነበሩ ሰባት ብሞት ክርስቶስ ምስ ኣምላኽ ከም ዝተዓረቑ ይገልጽ። ቀንዲ ጸገም ወዲ ሰብ ስእነት ፍልጠት ኣይኮነን፣ ካብ እግዚኣብሔር ምፍልላይ እዩ። ፋሲካ ኸ ናብ ኣምላኽ ኣቕረበና። ሳልሳይ ድማ ፋሲካ ንሞት ስዒርዎ እዩ። ክርስቶስ ሓጢኣትና ምስ ደምሰሶ ወዲ ሰብ ናብ ገነት ተመልሰ። ራብዓይ ፋሲካ ንሓይልታት ጸልማት ሰዓረ። ቆሎሴ 2 ፍቕዲ 14 ክሳብ 15 መዝገብ ሓጢኣት ተኣልዩ ኣብ መስቀል ከም ዝተሰመረ ሓይልታት ክፋት ድማ ብግልፂ ከም ዝተሰዓሩ ይገልጽ። ሓምሻይ ፋሲካ ንህይወት ሓድሽ መንገዲ ከም ዝኸፈተ የርእየና። ኣብ ሮሜ 6 ፍቕዲ 4 ኣመንቲ ሓድሽ ህይወት ክነብሩ ከም ዝግባእ ተገሊጹ ኣሎ። ሻድሻይ ድማ ፋሲካ ብዛዕባ ናይ መጻኢ ክብሪ መብጽዓ ይህብ። ኣብ ዮሃንስ 11 ፍቕዲ 25 ተጻሒፉ ከም ዘሎ ኢየሱስ እቶም ብኡ ዝኣምኑ ዋላ እውን እንተሞቱ ብህይወት ክቕጽሉ ምዃኖም ገሊጹ ኣሎ። ስለዚ ሎም ፋሲካ ንዓና እንታይ ትርጉም ኣለዎ? ሓጢኣት ኣዝዩ ከቢድ ምዃኑ እዩ ዘርኢ። ምሕረት ቀሊል ነይሩ እንተዝኸውን መስቀል ኣይመድልየን ነይሩ። ግና ኸ ጸጋ ካብ ሓጢኣት ከም ዝዓቢ ምፍላጥ ኣገዳሲ እዩ። እዚ ማለት ብዘይ ምሕረት ናይ ኣምላኽ ዝድሕን ሰብ የለን ማለት እዩ። እቲ ኣብ መስቀል ዝነበረ ገበነኛ ምሕረት ተቐበለ፣ ጴጥሮስ ተመልሰ፣ ቶማስ እምነት ተቐበለ፣ ማርያም ንኢየሱስ ኣብ ሓዘና ረኸበቶ። እዚ ድማ ሎም ዘለዉ ሰባት ናብ ክርስቶስ ክመፁ ከም ዝኽእሉ እዩ ዘርኢ። ፋሲካ ሃይማኖት ጥራሕ እኹል ከም ዘይኮነ እዩ ዘርእየና። እቶም ብሓሶት ዝኸሰስዎ መራሕቲ ሃይማኖት ነቲ መሰረታዊ ሓቂ ከይፈለጥዎ እዮም ጸኒሖም። እቶም ህዝቢ ኣብ ሓደ እዋን ንኢየሱስ ብጽቡቕ ተቐቢሎሞ እዮም፣ ድሒሮም ግን ነጺጎሞ። ስለዚ እቲ ሕቶ ገለ ነገር ይስምዓና ደሎ ወይስ የለን ኣይኮነን። እቲ ሕቶ ብሓቂ ንክርስቶስ ከም ጎይታ ነቕበሎ ዲና ዝብል ሕቶ እዩ። ብተወሳኺ መከራ ዕላማ ዘይብሉ ከም ዘይኮነ ኢና ንመሃር። ፋሲካ ትንሣኤ ኢየሱስ መጀመርታ ናይቲ ገና ዝመጽእ ዘሎ ዝዓበየ ነገር ምዃኑ ይነግረና እዩ። ኢየሱስ ከም ብሓድሽ ክምለስ እዩ። እቲ ብትሕትና ናብ ኢየሩሳሌም ዝኣተወ ብኽብሪ ክምለስ እዩ። እቲ ኣብ ቅድሚ ሰብኣውያን ደያኑ ደው ኢሉ ዝነበረ ሕጂ ዳኛ ኮይኑ ክምለስ እዩ። እቲ ኣኽሊል እሾኽ ዝለበሰ ኣኽሊል ክብሪ ክለብስ እዩ። ቀዳማይ ቆሮንጦስ ምዕራፍ 15 ካብ 25 ክሳብ 26 ኩሎም ጸላእቲ ኣብ ትሕቲ ስልጣኑ ከም ዝኣተዉ እቲ ናይ መወዳእታ ዝጠፍእ ጸላእ ድማ ሞት ምዃኑ ይገልጽ። እዚ ዝውክሎ ትምህርቲ ኣሎ። እቲ ሰባት ኣዝዮም ዝፈርሕዎ ነገር ማለት ሞት ድሮ ብክርስቶስ ተሳዒሩ እዩ። ናይ መወዳእታ መወዳእትኡ ድማ ይመጽእ ኣሎ። ስለዚ ፋሲካ ዓብ ትርጉም ዘለዎ ፍጻመ እዩ። እቲ ዝሞተ ንጉስ ብህይወት ኣሎ፣ ከም ሓድሽ ድማ ክመጽእ እዩ። ሙሉእ ታሪክ በዓል ፋሲካ ብዛዕባ ኣብ ኢየሩሳሌም ዝነበረ ውሕዳት መዓልታት ጥራይ ኣይኮነን፣ እግዚኣብሔር ምስ ሓጢኣት ዝገጠመሉ ታሪክ እዩ። ናይ ነዊሕ እዋናት ትንቢት ከም ዝተፈጸመ ዘርኣየ እውን እዩ ነይሩ። ኣብ መወዳእታ ከዓ ወዲ ሰብ ድሒኑን ናይ ዘለኣለም ህይወት ረኺቡን እዩ። ኣብ መወዳእታ ፋሲካ ከም በዓል ጥራይ ንሪኦ እንተለና ኣብ ግብሪ ሃዋርያት ምዕራፍ 17 ካብ 30 ክሳብ 31 ኣምላኽ ሕጂ ንኹሎም ሰባት ናብኡ ክምለሱ ይጽውዖም ይብል። ምክንያቱ መዓልቲ ፍርዲ ትመጽእ ስለ ዘላ